سلام زخبركم تخاتلتي كم يصنعهم عبد الحليم نايترا خمدنا ذهبت مسب بابلون تلو صحاب مبل 10 معرف تخاتلتنا نيرنا عجام مبل 10 حد معرف يقصل سنه مكتال معرف 11 تاريخاዊ ድሕረ ባይታ ባቢሎን ኣብ ገጻት ታሪኽ ካብ ባቢሎን ንላዕሊ ጽብቕቲ ከተማ ይነበረትን ስማ ባዕሉ ጥራይ ራእይ ሃብትን ጽባቐን ኮይኑ ይስማዓካ ኣብኡ ዝነበሩ መኽዘናት ወርቅን ዕንቁታትን ኣገረምቲ እዮም ሓደ ሰብ ንኸም ዝኣመሰለት ሃብታም ከተማ ብሃብታም ተፈጥሮኣዊ ጸጋታትን ኣግራብን ዕድናን ዝተኸበበት ኣብ ምቹእ ትሮፒካዊ ኩነታት ኣየር ከም ትርከብን ኣብ ኣእምሮ ይስላ ግን ከምኡ ኣይኮነትን ኣብ ጎኒ ሩባ ኤፍራጥስ ኣብ ሰጣሕን ደረቕን ጎልጎል እያ ነይራ ዝኾነ ኣግራብ ማዕድናት ህንጸት ዝኾኑ እምኒ እውን ኣይነበራን ኣብ ተፈጥሮኣዊ መስመር ንግዲ እውን ኣይነበረትን ትረኽቦ ዝናብ ንዝራእትን ምብጻሕ እኹል ኣይነበረን ባቢሎን ወዲ ሰብ ኣብ ኢዱ ብዘለዎ ዝኾነ መንገዲ ተጠቂሙ ዓበይ ሸቶታት ክወቅዕ ከም ዝኽእል ዘርኢ ብሉፅ ኣብነት እያ ኩሉ ነዛ ዓባይ ከተማ ዝድግፍ ጸጋታት ብሰብ ዝማዕበለ እዩ ኩሉ ሃብታት ሰብ ዝሰርሖ እዩ ነይሩ ባቢሎን ክልተ ተፈጥሮኣዊ ሃብትታት እዩ ነይሩዋ እዚ ኸኣ ልሙዕ ሓመድን ኣብቲ ሩባ ዝነበረ ማይን እዩ ባቢሎናውያን መሃንድሳት ሓደ ካብቲ ኣብቲ ግዜ ዝረኸብዎ ዝዓበየ ናይ ምህንድስና ዓወታት ነቲ ማያት ካብቲ ሩባን ዲጋታትን ዘይተኣደነ መስኖታትን ኣቢሎም ጨንጊዖም ክጥቀሙሎም ምኽኣሎም እዞም ካህናት እዚኣቶም ነቲ ህይወት ዝህብ ማያት ኣብ ትሕቲ ልሙዕ ሓመድ ምፍሳስ ካብቲ ደረቕ ጎላጉል ርሒቖም ይጭንግዑ ነበሩ እዚ ድማ ካብቶም ኣብ ታሪኽ ዝፍለጡ ናይ መጀመርታ ቀያታት ምህንድስና ኣብ ቅድሚት ይስራዕ ከምዚ ዝኣመሰለ ብዙሕ ዝራእቲ ውፅኢት ናይቲ ስርዓት መስኖ ኮይኑ ዓለም ቅድሚ ሕጂ ሪኣቶ ኣይፈልጥን እያ ጽቡቕ ኣጋጣሚ ኮይኑ ባቢሎን ካብ ነዊሕ ለዋ ኣብ ተኸታተልቲ ንግስታት ትግዛእ ነይራ ንዓዓቶም ድማ ምሁራን ምዝማትን ጥራይ ነይሩ ህይወቶም ኣብ ብዙሕ ውግኣት እኳ እንተተጸምደት መብዛሕትኡ ግዜ ነቲ ውግኣት እዚ ብታሪኻዊ ሃብቲ ባቢሎን ዝምነዩ ካልኦት ሃገራት ዝመፁ ህርፋን ዘለዎም ስርዓት ኣብ ውሽጢ ዓዲ ምክልኻል ነይሩ እዩ ብሉጻት ገዛእቲ ባቢሎን ብጥበቦም ትካሎምን ፍትሓቶምን ኣብ ታሪኽ ብኽብሪ ሰፊሩ ይርከብ ባቢሎን ኩሎም ኣሕዛብ ንርእሰ ምትእምማኖም ኣኽብሮት ምንትኽቡ ነታ ዓለም ዝስዕሩ ዝደልዩ ምስጢራውያን ንጉሳት ኣይፈየትን ባቢሎን ከም ከተማ ድሕሪ ሕጂ የላን እቶም ንኣሽሓት ዓመታት ነታ ከተማ ዝሃነፁን ዝሓለውን ጻዕር ዝህቡ ሓይልታት ደቂ ሰባት ምስተሰሓቡ ነዊሕ ኣይጸንሐት ምድረ በዳን ዑናን ኮነት ቦታ እታ ከተማ ካብ ኤሽያ ካብ መጻወ ስዊድን ንምብራቕ 1600 ማይል ስሪሕቑ ዝርከብ ኮይኑ ካብ ወሽመጥ ፋርስን ሰሜን ቁርብ ሪሕቑ ይርከብ ብራኸ 30 ዲግሪ ልዕሊ ቅራት ምድሪ ኮይኑ ዳርጋ ምስ ናይ ዩና ኣሪዞና ተመሳሳሊ እዩ ምዛ ናይዛ ኣሜሪካዊት ከተማ ዝመሳሰል ውዑይን ደረቕን ክሊማ ድማ ነይርዋ ሎሚ እዛ ኣብ ሓደ እዋን ብብዝሒ ህዝቢ ዝነበረ ብመስኖ ዝለምዕ ዝነበረ ጎልጎል ኣውራጃ ኤፍራጥስ ብንፋስ ዝብዕጎ ቀላት ኮይኑ ኣሎ ውሑድ ሰዓርን ቆጥቋጥ በረኻን ኣንጻርቲ ንፋስ ዝነፍሱ ሑፃን ምህላው ይስፍሩ ልሙዕ ግራውቲ ዓበይቲ ከተማታትን ነዋሕቲ ህንፃታትን ሃብታም ንግድን ጠፍዩ እዩ ንኣሽቱ ሞጋሰብ ብምሕላው ትሑት መነባብሮ ዘውሕሱ ጉጅለ ዓረብ እቶም እንኮ ነበርቲ ኮይኖም ኣለዉ እዚ ኸኣ ካብ መጀመርታ ዘመነ ክርስትና ኣቢሉ ዝጀመረ እዩ እዚ መሬት ጎቦታት እዩ ንዘመናት ብተጓዓዝቲ ከም ሓደ ኣገደስቲ ቦታ ይሕሰብ ኣይነበረን ኣብ መወዳእታ ኣቓልቦ ተመራመርቲ ስነ ጥንቲ ተስዒቡ እዚ ካብ ብሰንኪ ተሓሓሊፉ ዝዘንብ ዝነበረ ህቦብራ ዝናብ ምስተሓጨ ቁራጽ ሸኽላን ሕጡብን ስለ ዝተረኣየ እዩ ብቤት መዘከር ኤውሮጳን ኣሜሪካን ዝምወሉ ወፍርታት ናብ ሰላይኹ ንኹዕትን እንታይ ክረክብ ከም ዝኽእል ንምርኣይ ተላይኹ ፒክሰን ሾቨልስ ነዊሑ ከይጸንሑ እዞም ጎቦታት ጥንታውያን ከተማ ምዃኖም ኣረጋጊፆም መቓብራት እታ ከተማ ብጽቡቕ ጌሮም ክተወስኹ ኢሎም ባቢሎን ሓንቲ ካብ ዛእተና ነይራ ኣብ ልዕሊኡ ኣብ ገለ 20 ዘመን ዝኸውን ንፋሳት ነቲ ሓመድ በረኻ ፋሕ ኣቢልዎ ነይሩ ፈልማ ብሕጡብ ዝተሃንጸ ኩሉ እትሰቓልዕ መናድቕ ተባታትን ተመይስ ናብ ሓመድ ተቐይሩ ነይሩ ሎሚ እቲ ሃብታም ከተማ ባቢሎን ከምዚ እያ ንነዊሕ እዋን ዝተደረበ ኩምራ ሓመድ ንዘመናት ዝጸንሐ ጓሓ ጎድናታት ዝወደቐ ፍርስራስ ናይ ክቡራት መናድቕን ቤተ መንግስትን ብጥንቃቐ ብምእላይ ሰብ ክሳብ ዝፍለጥ ስሙ እኳ ክሳብ ሕጂ ዝፈልጥ ህያው ሰም ኣይነበረን ብዙሓት ተመራመርቲ ስነ ፍልጠት ስልጣነ ባቢሎን ሓንቲ ካልኦት ኣብ ዝጎልጎል ዝነበራ ከተማታት ከም ዝጸንዐት ዝቖጽርዋ ርጉፅ መዝገብ ኣሎ እቲ ግዜ ድማ ቅድሚ 8,000 ዓመታት ከም ዝነበረ ተረጋጊጹ ብሎ ንስተኣሳሲሩ እዚ መሳጢ ሓቂ ነዞም ዕለታት ንምውሳን ዝጥቀሙሉ ሜላታት እዩ ኣብ ዕለታት ባቢሎን ዝተረኣየ መግለፂ ከውሊ ፀሓይ ነበረ ዘመናውያን ተመራመርቲ ስነ ኮኸብ ነቲ ኣብ ባቢሎን ዝረአ ከም ዝኣምሰለ ግርዲ ዘጋጥሞን ግዜ ብቐሊሉ ኣጥዕሞ እዮም በዚ ከምዚ ድማ ኣብ መንጎ ኣቆፃፅሮምን ኣብ መንጎ ዓውደ ዋርና ፍልጥር ክፈጢሮም እዚ መንገዲ ድማ ቅድሚ 8,000 ዓመታት ኣብ ባቢሎን ዝነበሩ ሱመራውያን ኣብ መካባቢያታት ዝተኸቢ ከተማታት ይነብሩ ዝነበሩ ኣረጋጊፆም ሓደ ሰብ ከመይ ሊቅርም ዘመናት ከም ዝኣመሰለ ከተማታት ነይሩ ኢሉ ክሓስብ ይኽእል እዩ ነበርቶም ኣብ ውጭ መከላኸሊ መናድቕ ዝነብሩ ተራ ባርባራውያን ኣይነበሩን ዝተምሃረን ንቑሕን ህዝቢ እዩ ነይሩ ክሳብ ጽሑፋዊ ታሪኽ ዝኸይድ ቀዳሞት መሃንድሳት ቀዳሞት ተመራመርቲ ስነ ፍልጠት ከዋኽብቲ ቀዳሞት ክኢላታት ሕሳብ ቀዳሞት ፋይናንሳውያን ቀዳሞት ናይ ስነ ቋንቋ ጽሑፍ ዝነበሩ እዮም ነቲ ደረቕ ጎልጎል ናብ ገነት ሕርሻ ዝቐየረ ስንዓተ መስኖ ድማ ተጠቒሱ ኣሎ መብዛሕትኡ ግዜ ዝተዋህለለ ሑፃ እኳ እንተተመልአ ተረብ መሬት ናይዞም ካናላት ክሳብ ሕጂ ክልህዘስ ይከኣል እዩ
ገሊአን ካብኣቶም ማይ ባሩ ምዝኾናት ደርዘን ዝኾኑ ኣፍረስ ኣብ ትሕቲኦም ተተሓሒዞም ክጋልቦ ዝብሉ ክሳብ ክንዲ ዝስፍሓ ዝነበሩ እዩ بعقل مستن أب كولورادو يوتان زركبا زعبيا كانالات كدارك يخل بابلون مهندسان هذا مريض قول كاموس نحلفهم كل تمثال عبيزلو برودكت زازيمو بالسرقة قصر عثم مفصص ما يبقلهم أبرو وإفراد سنتيجرز زركب سفح مريض داق ما يرهوه نزون أفتح سحر الشاعات يومو هيرودوس على قريخة وقعزين صحافة تاريخ من بابلون أو علم الإسلام أبل نورت الوان بزحبنا دقسب أنكو زفلت مقلد سيون نارلو صحفات وزعوات خدمان قل أب زيت لم دلمتات هزبان بسئلي قلز نتزد النقل ومعنات هاي تحامل زفري وزنو وروز بزح سرنا يسقم يتأكس كبر بابلون تأفي تبابا قنت عاقل ناي الزما بمركع مزاقبتهم عدالنا أبتروح زمن أتقاقما ورقة أيضا مهزن أب كندوز صحفهم أبتلا تغوح بعيال سعارك تاريسهم قريفهم نالو إذا أتم مستزازمون نغيصهم تريس راحة كتاقات سخوينهم بعقد لما آسا شدشة بشومان تإنش رودي دما حالي إنش نبرهم زم تلاقيكا كم تروم تكتاقات تواهلهم تسوعو كم زمناو ملكو صحفين تقومول أبتغي وعد نيرهم قبل العلم أفا تاريخ قتمي تاريخ مصاحب نقصها أواجات حقتات هاجر رئيس مالات نبرت مبسعات صحفات ولون من أفنجناتات نبروح كتما تسجد لأخذ دبدابيتات تقريص أو منور كابزم تلاقيكا زياتهم بزعبات تقرب زلوم ولك أو قدياتنا هزب رديد كان ركب يفقدلنا نابنت حدا سلات كامل زاقبت حدا وان دكان ردو هاجر كوينو أفتسوها وعلى السوسن سمو عميلنا حانت لما مصيب شوعات سان سنة كم دوتو يتاكس سلسة أبتو وان زبوط حكال تربعة دماغ طبيا كم زمرة زقلتني عامي سنة دالو أبتن زعر وقت متى تقويرهم زلو مرات بيت مساحفتنا يزم سلات زياتهم بقى مش عاد قصور تاخيهم مالو حار خابت زدن نقطة أمرات بابلون نتاقتها ما خبيب زمرة قديش منا دغي تنتوين مساعي بيراميد قبس خمنا شوعات أمرات عالم سرع مهم نقص سيرا مسأب قدام ماي تاريخ تاقتها ما يجمرتها منادق قمز قومتي نقر زمناوي قعدت نايت موقع ومنادق زغونا عاسر كروه يقال لك عومتهم أفلتن قدام صحفت أبس قصوى قومتهم كحمسة تفسساج أما يخون بدقاوش نصقات الحوت وقصهم زقوتهم زيادة عمي قدا قد ما يكم زحلون نقمت يتدحرون زيادة فلوت منادق زمن كرسوس عاسا شلشميت عامت بنقوسنا باسور كم تجمري يتنقر كم زعم سلقوا ميزان كوميجيون داغم هنصت ملباوتي ونت سرح ود اخري ايكالن قومتن وحاتنا زم دحرم زموص منادقن امنت يدناغر قومتهم اساس 160 ጫማ ከም ዝነበሮ ብዘተኣማም በዓል መዚ ይንገር እዚ ድማ ማዕረ ቁመት ዘመናዊ 15 ደብሪ ህንጻ ቤት ጽሕፈት እዩ ጠቕላላ ንውሓቱ ካብ 971 ማይልስ ክኸውን ይግመት እቲ ላዕለዋይ ክፋል ኣዝዩ ገፊሕ ስለዝነበረ 6 ሽፍራት ዘለዋ ስርግላታት ኣብዚኦም ክዘውር ትኽእል ነይራ ካብዚ ዓብ መዋቕር እዚ ብዘካ ክፋላት መሰረታትን ጎዳጉድን ብዙሕ ኣይተርፈን ዓረብ ኣብ ርእሲ ባእታ ዘስዓቡ ዕንወት ንትሕጡ ብንህንፀት ናብ ካልእ ቦታታት ኣግዒዞም እዮም ኣብ ልዕሊ መናድቕ ባቢሎን ብግዶም ዳርጋን ምስ ወከፍ ሰዓር ናይ ዘመን ውጋእ ስዕረት ሰዓር ሰራዊት ይጓዓዙ ነበሩ ጭፍራ ነገስታት ባቢሎን ከበቡዋ ወትሪ ጉድ ኮንቲኒዩ ኣብቲ ቤት ዝነበሩ ወርቲ ሰራዊት ከም ቀሊል ጌርካ ክስሉ ኣይነበሮምን ጸሓፍቲ ታሪኽ ብዛዕባ 10,000 ፈረሰኛታት 25,000 ሰረገላታት 200 ናይ እግሪ ተጓዓዝቲ 1,000 ሰባት ናብ ተኽሊ ዝኣመሰሉ ኣሃታት ይዛረቡ መብዛሕትኡ ግዜ ኣብ ትግበር ዝሕሰብ መስመር ሰልፊ ንዋት ውግእን መኽዘናት ምግብን ንምትእኻብ 2 ወይ 3 ዓመት ምድላው ምተገብረ ከተማ ባቢሎን ልክዕ ከም ዘመናዊት ከተማ ተወዲባ ነይራ ጎድናታትን ድኳናታትን ነይሩዋ ሸይቲ ንብረቶም ብመንበሪ ኣውራጃታት ኣቢሎን መቕሪቦም ካህናት ኣብ ውቁብ ቤት መቕደስ ስነ ስርዓት ይሰርሑ ነበሩ ኣብ ውሽጢ ከተማ ንጉሳዊ ቤት መንግስታት ዝኾኑ ውሽጣዊ መኽዘን ነበረ ብዛዕባ ዝምልከት መናድቕ ካብቲ ብዛዕባ እታ ከተማ ዝገልጽ መናድቕ ዝለዓለ መንባሪ ይንገር ባቢሎናውያን ኣብ ስነ ጥበብ ክእለታት እዮም ነይሮም እዚኦም ድማ ቅብኣት ስፌት ምስራሕ ወርቂ ምፍራይ ብረትን ኣፅዋርን ሕርሻዊ መሳርሒታትን ይጠቓል እቶም ስሩዕ ስልማት ስለዝበዝሕ ስነ ጥበባዊ ስልማት እዮም ነይሮም ካብ መቃብር ሃብታማት ዜጋታት ብዙሓት ናማታት ተረኺቦም ሕጂ ኣብ ፍሉጣት ቤት መዘክር ዓለም ንምርኢት ቀሪቦም ኣለዉ ኣብቲ ዓለም ገና ብእምኒ ርእሲ ሓርማዝ ኣብ ገረብ ተቆርጦ ዝነበረት እዋን ወይ ድማ ብፍሉይ ዝቕመጡ ኩናትን ፈላፃታትን ናሃዱን ዝተዋጉን ኣብ ዝነበሩሉ እዋን ባቢሎናውያን ሓርማዝን መቕታል ኩናትን ፈላፃታትን ብረትን ይጥቀሙ ነይሮም ባቢሎናውያን ብልሓት ነጓድዮም ነይሮም ክሳብ ሕጂ ንፈልጦ ንሳቶም መበቀላውያን መሃሰገን ዘከም መሳርሒ ምልውዋጥ ናይ መብፃዕ ፅሑፋዊ ርእሰ ማልን ንብረትን እዮም ባቢሎን ክሳብ 540 ዓመት ቅድሚ ልደተ ክርስቶስ ብተፃዋዕቲ ሰራዊት ተታሒዛ ኣይትፈልጥን ሽዑን እንተኾነት መናድቕ ኣይተታሓዘን ዛንታ ውድቀት ባቢሎን ኣዝዩ ዘይተለምደ እዩ ሓደ ካብቶም ኣብቲ እዋን ዝነበሩ ዓበይቲ ሰዓት ዝነበረ ቂሮስ ነታ ከተማ ከጥቃዕ ሓሰበ ነቲ ዘይውረር መናድቕ ክወዛ ድማ ተስፋ ገበረ ኣማኻርትና በዲዶስ ንንጉስ ባቢሎን እታ ከተማ ክትክበብ ከይተፀበየ ምስ ቂሮስ ስውግእ ክገብረሉ ኣእምሮ ኣብቲ ስዒብ ሰራዊት ባቢሎን ዝወረደ ስዕረት ካብታ ከተማ ሃዲሞም ቂሮስ ብድሕሪኡ ናብቲ ክፉት ኣብ ደገታት ኣትዩ ብዘይተቃውሞ ሒዝዋ ብድሕሪኡ ሓይልን ክብርን እታ ከተማ በብቁርብ እናነከየ ኸደ
ኣብ ውሽጢ ሒደት ዓማይት ዓመታት ከዓ ዓንያ ባቢሎን ወዲቃያ ግን ዳግማይ ክትንስያ ዘሎ ስልጣነ ግን ብዙሕ ዕዳ ኣለዎ ዘመናት ዝፀንሐ መናጠቓ ፈሪሲ ይኹን እምበር ጥበብ ባቢሎን ነባሪ እዩ